ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ሳልሳይ ክፋል። ከመይ ትኾኑ ተኸታተልቲ ሲነማ ሰመረ? ሰሰናይ ንዓኹም ይኹን። ኣብ ዘዘለኹምዎ ሰላምን ጥዕናን እንዳተመነና፣ ሎሚ ኣብ ልቦና ብዛንታ ምስ ኣስመረት ጓል ኣስመራ ክንጸንሕ ኢና። ኣስመረት ጓል ኣስመራ ካብ ተመኩሮኣ ተበጊሳ ዝበሃል ክትብል ካብ ትጅምር እንሆ ሓጺር ኣይገበረትን። ስለ ምክትታልኩም እናመስገና፣ ርእይቶኹም ኣይፈለየና ንብል። ሰናይ ምክትታል ምስ ኣዳላዊ ናይዚ መደብ ሃገር ዓዱ። ኣብ ሲነማ ሰመረ ቀጥዑ ዝነቀለ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሓደ ብሂል ኣሎ። ሓደ ቆልዓ ነቦኡ እንታይ ኢሉ ሓቲትዎ መስለክን? ኣቦ፣ እከለሲ ንሰበይቱ ክሳብ ዝምርዓዋ ሓቀኛ እንታይነታ ይፈልጣ ከም ዘይነበረ ከዕልል ሰሚዐዮ ምስ በሎ፣ ኣቦኡ፣ ሓቂ እዩ ዝወደይ፣ ኩላተን ደቂ ኣንስትዮ ከምኡ እየን ክብል መሊስሉ። ስለዚ ኣወዳት ንሓዳር ትኸውን ጓል ኣብ ምምራጽ ሰናፋት ከይመስልኹን። እቲ ናይ ዓበድበድ ባህርኽን ኣየገድሶምን እዩ። ክንኡ ስለ ዘድልዮም ጥንቅቕ ኢሎም እዮም ዝመርጹ። ንሓዋሩ ዝደልይዋ ጓል ናብ ዓራት ክህውኽዋ ኣይሓስቡን። እርንብ ኢልክን ዘዋጽኣክን ኣስተውዕላ። ሰብ ኣይተጽርፋ በጃኻትክን። ቅንእኽን ከኣ ሕብኣ። ኣወዳት እኮ ትቐኒ ጓል እንተሪኦም መሊሶም እዮም ዝሻድኑ። ኣፍቃሪቶም ብቕንኢ ዝኣክል ጸለለል ክትብል ከላ ኬፍ ስለ ዝህቦም መሊሶም ከም ዝውስኽሉ ትፈልጣ ዶ? ልክዕ ከምተን ጎራሓት ኣዋልድ ዝገብርኦ፣ ደሜደ ኢሎም ቆጸራ ይጠልሙ። ምስ ጓል እናዞሩ ክትርእዮም ይሓስቡ። ወረ ገሊኣቶምሲ ዋላ ንጽብቕቲ ጓል ሓትኖኦም ሒዞም እዮም ብኸባቢአን ዝንቀሳቐሱ። ንስኻትክን ድማ መን ኮን ትኸውን ኢልክን ከማን ኣይትሓስባን። በቃ ሽርው ትብላ። ምሉእ ብምሉእ ኣብ በዓል ቤትክን ወይ ኣፍቃሪኽን ከም ዘይትምርኮሳን ካልእ ኣማራጺ ከም ዘለክን ኣርእዮም። ብዙሓት እኮ ኣለኽን፣ ኣፍቃሪኽን ምሳኽን እንተ ዘየለ ናቱ ካምቻ ወይ ስረ እናጨናን ትሓድራ። እንተ ደሊኽን ዋላ ክትዕጠንኦ ትኽእላ እንዲኽን፣ ግን ንበይንኽን። ኣፍቃሪኽን ክርእየክን ወይ ድማ ክዳንካ እናሸተትክዮ ዝድቅስ ከይትብሎ፣ ንሳቶም ደኣ ክዳኖም ኣይኮነን ካልሶም ክትሽትታ እንተሓደርክን መፍተቶም እንዳሉ። ከም ተዓዘብክዎ ዝበዝሓ ኣዋልድ ምስ ወዲ ኣብ ካፈ ወይ ኣብ ቤት መግቢ ክኣትዋ ከለዋ ባዕለን ሕሳብ ክኸፍላ ኣይደልያን እየን። ዝገርመክንሲ ኣብ ዓድና ወዲ ክኸፍሎ ከሎ እዩ ማዕረግ ዘለዎ። ዝበዝሑ ኣወዳት እኮ ኣፍቃሪቶም እንተኸፊላትሎም ክብረቶም ዝጎደሎ ኮይኑ እዩ ዝስምዖም። እዚ ጥራይ ዘይኮነ እታ ጓል እውን ብብዙሓት ሰባት ብጽቡቕ ኣይትረኣን እያ። ስለዚ ነዚ ፈሊጥክን ከም ኣረኣእያ ሕብረተሰብ ክትከዳ ሕሰባ፣ የፍኩሰክን እዩ። እዘን ኣብ መዘናግዒታት ንዘፍቅረክንኦ ወዲ ካብ ቦርሳኽን መጅሪጥክን ትጋብዛ ዘጸብቐልክን ድዩ ዝመስለይክን? ንስኻትክን እንታይ ክትበሃላ ኢኽን ደቀይ? ዕላጅ ደኣ ይበሃል። እቲ ሓንጎልክን ዘይሰርሕ ኮይኑ እምበር፣ ምናልባት ዕድል ጌርክን ንሱ ንሓዳር እንተሓሰበ እኳ ንስኻትክን ክትጸልኦ ኢኽን። እተን ወልፍኽን ንኽትሰዳ ኢልክን ኣወዳት ተብልዓ ተስትያ እኮ ደሓን፣ ዕላማኽን ንርዌ ጥራይ ስለ ዝኾነ፣ ከም ገለ እንተኾንክን ካልእ ክትቅይራ ትኽእላ ኢኽን። እተን ብሰልድኽን ሓዳር ትደልያ ግን እቲ ተፍስኦ ገንዘብ ክሳራኽ ምዃኑ ፍለጣ። ገንዘብ ሒዝክን ዕዳጋ ብዕራይ ኬድክን ብዕራይ ክትገዝኣ እምበር ሰብኣይ ክትዕድጋ ዝከኣል ኣይኮነን። በቲ ሓደ ንሱ ኣብ ክንዲ ንዓኽን ንገንዘብ እዩ ከፍቅር። ሓዳር እንተገበርክን እውን ነዊሕ ዕድመ የብሉን ሓዳርክን። ንስኻትክን ብገንዘብክን ክትልእኮ፣ ንሱ ድማ ናይ ነገር ወዲ ተባዕታይ ትምክሕቲ ገይሩ እህህ እናበለ ክነብር፣ ኣብ መወዳእታ ብዘይ የቐንየለይ ጠንጢኑክን ክኸይድ እዩ። ብጓል ንዝመሎ ዱካ ባዕልኻትክን እውን ከም ዘይሰብኣይ ኢኽን ትቖጽሮ። ስለዚ ቦርሳኽን ኣኪብክን ክብር በላ። ትጋብዛ እንተኾንክን ንመሓዙትክን ዘይትጋብዛ። ገዛእ ርእስኽን መሲልክን ቅረባ ኢለክን ነይረ። ከምዚ ክብለክን ከለኹ ግን ዝሕባእ ነገር የለን ማለተይ ኣይኮነን። ንኣብነት ኣቐዲምክን ምስ ኣወዳት ዝዞርክን ናይ ፍቕሪ ነገራት ዝፈጸምክን እንተኾንክን፣ ምስ እከለ እዘውር ነይረ፣ ብሰንኪ ፍቕሩ ዓቢደ ነይረ፣ ገለታት ዝብል ዘረባ ንኣፍቃሪኽን ወይ ንደላይኽን ምንጋር ከም ዘየድሊ ክትፈልጣ ኣለክን። ከምዚ ዝበለ ምስጢርክን እንተ ደኣ ነጊርክንኦ ደኣ፣ ኣነ እምበኣር እየ ንድሕሪት ዝተሰርዐ ተረኛ ኢሉ ስለ ዝሓስብ፣ ዝገበረ ገይሩ ጠንጢኑክን ክዕዘር እዩ። ሙጋበ እንታይ እዩ ዝበለ እሞ፣ ካብ ሓደ ሰብኣይ ንላዕሊ ዝበጽሐት ሰበይቲ ናይ መንግስቲ መኪና ድያ እዩ ዝበለ? ዘዝመጸ ሰራሕተኛ ዝዝውራ ማለት እዩ። ስለዚ መኪና መንግስቲ ከይትመስልኦም ሕሉፍ ፍቕራዊ ታሪኽክን ስትር ኣብሎ እየ ዝብለክን ዘለኹ። ካልእ ኸኣ እንታይ ኣሎ መስልክን? ማለትሲ እዞም ኣወዳት ዝብልዎ እየ ክነግረክን ደልየ። ሓንቲ ጓል ምስ ኣርባዕተ ሰባት ዘይረ ኢላ እንተነጊራትካ፣ እቲ ትኽክለኛ ቁጽሪ ናብ ሸውዓተ ገጹ እዩ እናበሉ እዮም ብኣና ዝውዕሉ። እተን ነቲ ሓደ እናሰረዝክን ነቲ ሓድሽ ራይት እናሃብክን ካብ ወዲ ናብ ወዲ ትናጠራ ዘለኽን ኣዋልድ፣ እንተኾነ ናብዝን ናብትን ፈለል ፈለል ምባል ኣቋርጻ። ተዘይኮይኑ ድማ ምስ ክስቶ ዓንዲረ፣ ምስ ክስቶ ደቂሰ እናበልክን ምስ ኣወዳት ኣይትዕልላ። ንስኻትክን ብሕልፊ ምስ ፍሉጥ ወይ በዓል ዝና ሰብ ምድቃስ ዝና ዝውስኸልክን ኮይኑ ስለ ዝስማዓክን፣ ከምዚ ሉዊንስኪ ንክሊንተን፣ መን እያ ሓንቲ ድማ ንክርስቲያኖ ሮናልዶ ምሳይ ደቂሱ ኢለን ምስ ከሰስኦም ዝና ዝረኸባ፣ ከምኡ ትሓስባ ከይትኾና። ኣብዚ ዓድና ከምኡ ዝበለ ሕብረተሰብ ስለ ዘይብልና፣ ውርደት እምበር ዝና ኣይክትረኽባን ኢኽን፣ ማለትሲ መሕሰሪኽን እዩ። ምስ ፍሉጥ ድምጻዊ ወይ ደራሲ ስለ ዝሓደርክን ከኣ ድምጻውያን ወይ ደረስቲ ዝኾንክን ከይመስለክን፣ ሃልከፍከፍ ኣይትበላ። ብተፈጥሮና ወዲ ተባዕታይ ካብ ጓል ኣንስተይቲ ልዕልና ከም ዘለዎ እእመን እየ። ግን ምሉእ ብምሉእ ብወዲ ተባዕታይ ኣይትዘወራ። ወዲ እንተመሊኹካ ክደልየካ ከሎ ሃነፍነፍ እንዳበለ ይመጽእ፣ እንተዘይደልዩካ ኸኣ ኣልዕል ኣቢሉ ቢዚ ኮይነ ኣለኹ፣ ሓትነይ ሓሚማ፣ ናብ ሕክምና ወስዳ ኣለኹ፣ ርሕቕ ኢለ ኣለኹ እናበለ ብሓሶት ይርሕቀካ። ንግዜኻ ከም ድላዩ እናተጻወተሉ ናብ ናቱ ግዜ ክትኣትዋ ዝደሊ ኣይኮነን። ስለምንታይ ይመስለክን ከምኡ ዝኾኑ? ኣብ ባህ ዝበሎም እዋን ቱስቱስ እናበልክን ስለ ትኸድኦም ከም ትሑዝ ኣቕሓ ይቖጽሩኽን። ክብር በላ፣ ሓደ ሓደ ግዜ ዋላ ስራሕ ኣይሃልኽን ኣይጥዕመንን እዩ ምባል ከኣላ። ዋላ ከምኣቶም ሓስዋ፣ ብዙሕ ንዘይትፈትዎ ወዲ ከምኡ እናበልክን ከም እተሕርሮ እፈልጥ እንድየ። ኣነ ግን ነቲ ኣመና ተፍቅሮ ወዲ እየ ዝብለክን ዘለኹ። ዓቕሊ ግበራ እስከ በጃኻትክን። ወዲ ባዕሉ ሃረር ንኽብለክን ተጸሚምክን ኣይፋል ምባል ልመዳ። ኣወዳትኮ ካባና ንላዕሊ ማራ ሽርሹራት እዮም። ንሓደ ወዲ ሓንቲ ጓል ቆጺሩ እንተጠሊማቶ ወይ ከኣ ከም ዘይጥዕማ እንተነጊራቶ፣ ስብእነቱ ዝጎደሎ ኮይኑ ስለ ዝስምዖ ጸደፍደፍ እዩ ዝብል። ዝገርመክን ከኣ ብቐሊሉ ክረኽባ ከም ዘይክእል እንተሓሲቡ መመሊሱ እዩ ዘፍቅራ። ገሊኣትክን ከኣ ኣለኽን ወጋሕ ጸብሐ ምስ ኣወዳት ጥራይ ተጣቢቕክን ትውዕላ። በዓል ወዲ ወዲ እኳ ንበይንኽን ኢኽን። ሰሚዕክን ዶ ትፈልጣ ከምዚ ከማኽን ኣዋልድ ክነሰን ንዓይ ዝበዝሑ ወይ ኩላቶም መሓዙተይ ኣወዳት እዮም ኢለን ከዕልላ? ብኣወዳት ተኸቢበን ዝውዕላ ኣዋልድ ከም ዘለዋ ኣስተውዒልክን ትኾና ኢኽን። ሓንቲ ጓል ዋላ ሕማቕ ተግባራት ኣይትፈጽም፣ ወትሩ ምስ ኣወዳት ጥራይ ትረአ እንተኾይና ወይ ድማ መሓዙታ ኣወዳት ጥራይ እንተኾይኖም፣ ካብቶም ዝቐርቡዋ ይኹኑ ብማዕዶ ዝርእይዋ ኣወዳት ዋላ ሓደ እኳ ንሓዳር ዝሓስባ የለን። ከም ጓል ኣንስተይቲ ክብሪ ዝህባ እውን የለን። ምናልባት ንግዜያዊ ኬፋት ኢሉ ዝቐርባ ክትረክብ ትኽእል እያ። እንተ ንሓዋሩ ግን ኣበደን። እንታይ ኮይና ኢልክን ኢኽን ምስ ኣወዳት ሎኽሎኽ ትብላ? ዶስ ወላ ሽታ ናይ ወዲ ባህ ስለ ዝብለክን እዩ? ወዲ ኩሉ ነገር ክርእየካ የብሉን። በጃኽን ኣኽፊእክን ኣለኽን እየ ዝብለክን። መቸም ዋላ ሙሉእ ዕድሜኽን ምስ ኣወዳት ተጣቢቕክን ናብ ወዲ ክትቅየራ ኣይትኽእላን ኢኽን። ኣዋልድ ምዃንክን ዘይተርፍ እንተኾይኑ ድማ ዝያዳ ርክብ ምስ ኣዋልድ ግበራ። ምስ ወዲ ጥራይ እንተሃሊኽን እኮ ወዲ ንኸፍቅረክን ዕድል ኢኽን ትኸልኦ ዘለኽን። ምስ ኣወዳት ምሕዝነት ኣይተብዝሓ። ብዓይኒ ሕውነት ርኢኽን ክትቀርባ ትኽእላ ኢኽን። ካብኡ ሓሊፉ ግን ዝበዝሕ ምሕዝነትክን ምስ ከማኽን ዝኣመሰላ ጓል ክኸውን ኣለዎ። ምስ ኣወዳት ጥራይ ትኸዳ እንተኾንክን እቶም መሓዙትክን ከም ተባዕታይ ይቖጽሩኽን፣ እቶም ብርሑቕ ዝዕዘቡ ድማ ሰይቲ ኩላቶም ይብሉኽን። ኣመዛዚንክን ኪዳ በጃኻትክን፣ ዕድልክን ባዕልኽን ኣይትስበርኦ። ጉድ እኮ ረኺበ። እምበኣርከስ ዝኸበርኩም ተኸታተልቲ ሲነማ ሰመረ፣ ንሎሚ ዝበልናዮ ኣብዚ ዛዚምና ኣሎና። ኣብ ቀጻሊ የራኽበና። ተቖጺርኩም ኣይበለና። ንስኻትኩም እውን ኣብ ኮመንት ሓሳባትኩም ኣካፍሉና። እንተፈቲኹም ድማ ላይክ፣ ሳብስክራይብ። ሰላም ቅነ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ጥዑሙ ዝመቀረ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።